ነበርቲ ቅርፂ ኣምጠ ኣብ ከባቢኦም ዘለዎ ባህርያዊ ጸጋታት ኣብ ረብሖም ንምውዓል ይሰርሑ ኣለዉ። ዝርዝሩ ክስዕብ እዩ። ኣብ ዞባ ደቡብ ንኡስ ዞባ ማይ ዓይኒ ነበርቲ ምምሕዳር ከባቢ ቅርፂ ኣምጠ ብደረጃ ማሕበር ትካል ዕደና ኖራ ብምዃን ኣብ ከባቢኦም ዘሎ ባህርያዊ ሃብቲ ኖራ ኣብ ረብሖም ንምውዓል ይሰርሑ ከም ዘለዉ ኣካያዲ ስራሕታ ትካልን ኣመሓዳሪ ምምሕዳር ቅርፂ ኣምጠን ኣቶ ዓብደሎም ገብረ እግዚኣብሔር ሓቢሮም። እታ ካብ ባንክ ብዝተረኽበ ልቓሕ ብህዝቢ እቲ ከባቢ ትውነን ትካል ዕደና ኖራ ማንቋ ን24 ሰዓታት እናነጠፈት ድሮ ዕዳ ከፊላ ርእሰ ማላ ምኽዕባት ከም እትርከብ ኣቶ ዓብደሎም ብተወሳኺ ገሊጾም። ትካል ዕደና ኖራ ማንቋ ዘድልያ ጥረ ነገር ኣብ ቀረባኣ ስለ ዝርከብን ዘመናዊ ፎርኖን ነዳዲ ፋርነስን ስለ ትጥቀምን ካብ ብርሰት ኣግራብ ነጻ ምዃና ዝሓበረ ቴክኒሻን እታ ትካል ኣቶ ጸጋይ ተወልደ፣ ጥረ ነገር ካብ ጎቦታት ብጉልበት ሰብ ስለ ዝጓረት ንፍርያታ ብኣሉታ ከም ዝጸልዎ ነጺሮም። ሰራሕተኛታት ትካል መንእሰይ ኤፍሬም በሪሁ ብወገኑ፣ ኣብ ከብዲ ዓዱ ሞያ ዘጥርየላን ኣታዊ ዝረኽበላን ትካል ብምድኳና፣ ትርፊ ግዜኡ ኣብ ቁም ነገር ከሕልፎ ከም ዝሓገዘቶ ብምብራህ፣ ንሰራሕተኛታት ዝኸውን ናውቲ ድሕነት ክቐርብ ኣዘኻኺሮም። ትካል ዕደና ኖራ ማንቋ ካብ ቅርፂ ኣምጠ ንምዕራብ 5 ኪሎ ሜትር ርሕቀት እትርከብ ኮይና፣ ዛጊት ብ26 ቀወምቲ ሰራሕተኛታት መዓልታዊ 120 ኩንታል ኖራ ተፍሪ። ነበርቲ ዓድታት ኣሽ